أبزي فيديو متوي ناي باوربوينت خنرينا ويكا introduction ناي باوربوينت باوربوينت نمنتاي تغمنا كما يجرنا نتقوملون أتمي مسارتاوي ناتهم تزازات زوبون انتاي سرحهم بحساب كنرينا مالتي أبزا channel حدش تخونكم سبسكرايب تقبرو كم اون كالك تمهارو تدلي وين غفيتات لكم ما بكم تخطبر فلي بتحتنا حتىكم مالتي اوكي باوربوينت نمنتاي تقمنا تيلنا باوربوينت نبرزنتيشن تقمنا عبنتنا تمرتي assignment توهبنا بريزنت خنقبر دينا وكاب سرح علم تلنا عبنت ماركتينج زخون النبرت كنشطة تدلينا مو ناب حزب غنلا ليو خلنا باوربوينت كيرنا على برزنتيشن كندل نخلينا وكانت سب بريزنت خنقبر لنا خلينا ماتيتي نابنت حدا ايتم وكا حدا عينت ارتيكل كتشي تدلي هازغون عينت نجر تي تنجرنا من تاي سرح بخمي تسريحون كما تتقوملون زأمسلو ملالي زخونو بريزنتيشن باوربوينت كيركا كم بريزنتيشن كيركا نابز بغتقربو يكال مالتي كومون بزعبا ريسيرش تقبر كلها زخونا نجر بزعبا زخونا نجر مصنعات تقبر مو افتزبت احكام مدمدم تامس بصحكا كابي امتخايون كم كيركا تصنع خايون كله زخركاو مراغاغصن ጭብጥታትን ፓወርፖይንት ከመልካ ፕሬዘንቴሽን ጌርካ ናብ ህዝቢ ከተقرቦ ትኽእል ኢኻ ማለት እዩ ኦኬ መጀመርታ ከምዚ ኣብዚ ትሪኦ ዘለኹም ፓወርፖይንት ክፍት ምሰበልና ኦፕን ምሰበልና ኣብዚ ናይ ሆም መፀና ልክዕ ካብ ናይ ወርድን ኤክሰልን ዘይፍለኻ እዚን ኮማንድስ ኣለዎን እዚን ድሕር ደይትፈልጦም ኮንኩም ኣብቲ ወርድን ኤክሰልን ዘሎ ቪዲዮ ሪኢኹም ናብዚ ክትመፁ ብትሕትና ምኽረኩም ማለት እዩ ናይ ፓወርፖይንት ፍሊዝ በለተሎ ኣብዚ ስላይድስ እዩ ኣብዚ ትሪኦ ዘለኹም እዚ ስላይድስ ከ ዝገጻት ማለት እዩ ጽቡቕ ነገር ከ ፕሬዘንቴሽን ከተዳሉ ከለኻ ኣብዚ ወገን እዚ ነቲ ፕሬዘንቴሽን ንኽተዳልዎ ወይ ከ በደቂቕ ሪኢኻ ኤዲት ንኽትገብሮ ከመይ ኣበይ ከም ዝበፅሕካን ክንደይ ገጽ ከም ዘለካን ዘርኢ ወይ ከ ኮንትሮል ትገብረሉ ነገር ኣብዚ ማእኸል ከ ነቲ ሕጂ ኣብ ገጽካ ዘላ ፕሬዘንቴሽን ዘርኢ ማለት እዩ ከምዚ ከ ንዓናኻ ጽቡቕ ዝኾነ ቪው ወይ ከ ጽቡቕ ዝኾነ ትርኢት ናይቲ ፕሬዘንቴሽና ይበና ምክንያቱ ብሓፂሩ ንኹሉ ገጽና ንኹሉ ገጻትና ክንሪኦ ስለ ንኽእል ናይቲ ፕሬዘንቴሽን ማለት እዩ ብድሕሪ ኢንሰርት ኢና ክንከይድ ኢንሰርት ካብ ወርድን ኤክሰልን ዘፍሊ ስለ ዘይብሉ ክነጥረ ኣብ ወርድን ኤክሰልን ኣለኩም ክትሪእዎ ትኽእሉ ኢኹም ዋላ ዲዛይን ድሮው ከምኡ ኣብዚ ናይ ፓወርፖይንት ፍሊ ዝበለ ተሎ ወይ ከ ካብ ኤክሰልን ወርድን ውፅእ ድበለ ነገር ተሎ እዚ ትራንዚሽንስ ዝብል እዩ ትራንዚሽንስ ዝብል ከ እቲ ሒዝና ዘለና ገጽ ወካ እዚ ቀዳማይ ገጽ ንኣብነት እዛ ባንዴራ ኤርትራ ሒዝና ዘለና ከመይ ጌራ ኣፒር ከም ትኸውን ወይ ከ ከመይ ጌራ ከም ትመፅእ ንኣብነት እንዳተንቀሳቐሰት እንዳተጋማጠለት ዲኻ ክትመፅእ ወይ ከምዚ ፍልይ ኢላ ዲኻ ክትመፅእ ወይ ከምዚ ኢላ ንላዕሊ ክትመፅእ ንጎኒ ኣብዚ ዋይፕ ዝብል ዘሎ ወይ ከ ስፕሊት ኣብ ክልተ ገጻ ክትክፈት ከምኡን እዚ ባርስ ዝብል ዘሎ ተመቃቂላ ወይ ከ ከምዚ ስፒን ኮይኑ እንዳዘረ ናብ ማእኸል ድመፅእ ካልእ ብዙሕ ዓይነት ሼይባት ዘለዎ ትራንዚሽን ኣለና ወይ ከ ዓይነት ኣቀራርባ ኣፒራንስ እቲ ገጽ ከመይ ኢሉ ከም ዝኣቱ ማለት እዩ እዚ ትራንዚሽን ኣብቲ ፕሬዘንቴሽን ክንገብረሉ ከለና ዝጠቕመና ንኣብነት ኣብዚ ሕጂ ኣነ እዚኣ ቀዳሚት ገጽ ባንዴራ ሒዝያ ዘለኹ ራንደም ባርስ ክገብራ ኣብ ካልአይቲ ገጽ ከይደ ካልእ ዓይነት ክገብር ክእል እየ ዋላ እውን እዚ ተጠቀምኩላ ክደግማ ክእል እየ ማለት እዩ ብዘየገድስ ድሓር ሳይዛት እዚኦም ናይ ትራንዚሽን እዚኦም ጥራይ ኣይኮኑ እንደለዉ ኣብዚኣ ኣርኡ ምስ ኣተና ንታሕቲ መዓት ዓይነት ትራንዚሽናት ኣለዉ ዝተፈላለዩ ማለት እዩ ንኣብነት እዚ ክንሪኦ ንኽእል ኢና እዚ ፍራክቸር ድብል ዘሎ ወይ ከ ክራሽ ተሳቢሩ ከም ዝኸይድ ዝተፈላለዩ ዓይነት ብጣዕሚ ጽቡቕ ዝኾነ ትራንዚሽንስ ኣለዎ ማለት እዩ ኣብዚ ኣቲና ኸ እዚ ትራንዚሽን ናይቲ ስእልታት ክንቀይሮ ንኽእል ኢና ማለት እዩ ብድሕሪኡ ናብዛ ኣኒሜሽንስ ኢና ክንመፅእ ኣኒሜሽንስ ከ ከም ናይ ትራንዚሽን ተመሳሳሊ ዓይነት ስራሕ ድልዋ ኮይና ኣኒሜሽን ንምንታይ ይጠቕመና ንኣብነት ካብ ቀዳማይ ገጽ ናብ ካልኣይ ገጽ ክንከይድ ከለና ዘሎ መስርሕ ወይ ከ ዓይነት ኣቀራርባ ናይቲ ገጻት ማለት እዩ ካብ ገጽ ናብ ገጽ ክንቀይር ከለና ማለት እዩ ሕጂ ስለ ኣብ ኤዲቲንግ ሞድ ስለ ዘለና ፕሬዘንት ይኮና ንገብር ዘለና ኤዲት ገላ ስለ ንገብሮ ዘለና ኣብዚ ክራኣየና ይክእልኒ እንድሕር ፕሬዘንት ሞድ ክንከይድ ኮይና ኣብዚኣ ታሕቲ ትራኣየና ደላ ኣብዛ ስላይድ ሾው ኣብ ኣጽቂጥና ናብ ፕሬዘንት ሞድ ንኸይድ ሞ ሽዑ እዚ ኸ
كابزوم انيميشنز نمرص مالتي مريتنا شو كاب قصنا بقص نقير كلنا يراينا مالتي نابنت فلات ان سبليت اب زون تماساسالي كمتناي زراناي مالتي كم زيلو 5 طاو كنغبرو نخيلينا كاب قصنا بقص ወይ كاب زوم كاب نابانا 5 قرب قال استفعل لي عينت اقاربان الو مالتي بدحريو سلايد شو هنا نريو از سلايد شو زبل زلو فليز بلا زلو زي ريكورد خنقبر نخلينا ما امنت برزنتيشن اسريحنا كم ملكع فيديو غيرنا خنصورح نخلينا وي كا خنقربو نخلينا كم زبزتري ور لهم دما از صاف دلو خانتي برزنتيشن مود نغبرو وي كا خمزه بزا تحت زرانا برزنتيشن مود نخنغبرو ابزون اتينا خنغبرو نخلينا ابز خا قصات كنحبق نخلينا وكا حدث نامنت زي سايد زي اختر تزيد لخوا نزا سايد نزا سلايد زي هايد كغبر خل مالتي تيز بلت فانكشن كان اي ريكورد مالتي اب ريفيون فيون دلو كم ناي ورديو اب وردن اكسل كيدكم تشيك تقروا دما بتحتنا حتكم مالتي باركنا لو ما انت متويت فيديو وكا ملاليت مس باوربوينت زي انيرا ازمت فيديو الرقمنا سنايقنا